ሰላም፣ ከመይ ትኾኑ ክቡራት ተኸታተልቲ? ትምኒተይ እዩ ኣብ ሙሉእ ዓለም፣ ኩርናዓት ዓለም ዘለኹም ኤርትራውያን ሰላም ክትህልዉ። ብምቕጻል ሎማዓንቲ ሓንቲ ኣገዳሲት ዛዕባ እየ ሒዘልኩም መጺአ ዘለኹ። እዚ ዛዕባ እዚ ብምኽንያት ሓውና ኣቤል ገረዝግሄር ዝተዳለወ እዩ። ኣቤል ሓውና ሰሚዕኩሞ ክትኮኑ ትኽእሉ ኢኹም። ምናልባት እውን ብዙሓት ዘይሰማዕኩሞ ክትኮኑ ትኽእሉ ኢኹም። ኣነ እታ መልእኽቲ ሎማዓንቲ እየ ኣብ ገጻት ፌስቡክ ሪኣ። ብዕለት 16 ዲሰምበር ወርሒ 12 ኣብ ከተማ ሆላንድ ጠፊኡ ተባሂሉ ሓደ ወዲ 19 ዓመት ኤርትራዊ ሓውና ኣቤል ማለት እዩ ኣብ ገጻት ፌስቡክ ኣብ ዩቱብ ወሪዱ ነይሩ። ሎማዓንቲ ዕለት 23 ድማ ንግሆ ትስእ ምስ በልኩ ኣብ ገጻት ፌስቡክ ተጎዲኡ ዝብል መልእኽቲ መጺና ማለት እዩ። ዋላ ኣብታ መጀመርታ ኣውሪዶማ ነበሩ ጠፊኡ ኢሎም ቁሩብ ዝኾነ ኣብቲ ናይ ቦታ ርእይቶ ጽሒፈሎም ነይረ። ኣቤል ክጠፍእ ከሎ ከምቲ ኣምጺኦሞ ዝነበሩ ኦሬዲ በቃ ዝኾነ ዓይነት ኣይሓመመ ኣየበለ እዩ ነይሩ። እቲ መልእኽቲ ዝኾነ ነገር ንጹርነት ኣይነበሮን። ኣቤል ሓውና ዕለት 16 ጠፊኡ ገለ ገለ ጥራይ ዝብል ነይሩ እቲ መልእኽቲ። በዚ መንጽር ድማ ኣብዚ ሕጂ ሰዓት ዕለት 23 ሎማዓንቲ ማለት እዩ ኣቤል ተጎዲኡ ዝብል መልእኽቲ መጺና። ዳርጋ ዝበዛሕና ከማን ርኢናዮ ክንከውን ንኽእል ኢና። መጀመርታ ንኣቤል ሓውና ፈጣሪ ብየማናይ ኢዱ ይቀበሎ፣ ንቤተሰብ፣ ንፈተውቲ፣ ንኹሉ ህዝቢ ኤርትራ ድማ ጽንዓት ይሃቦ። ሕጂ ሎማዓንቲ ክብሎ ዝደለኹ ብዙሕ ነገር ኣሎ። ኣይነስተብህልን ኮይንና ከይንኸውን ድማ ብጣዕሚ ስግኣት ኣለኒ። ምኽንያቱ ኣብ ኤውሮጳ ዳርጋ ብዙሕ ግዜ ዘጋጥም ነገራት ኣሎ፣ ብፍላይ ድማ ኣብ መንእሰያት። ምስቲ ናይ ስደት ዋላ ምስቲ መነባብሮ ክኸውን ይኽእል እዩ፣ ዳርጋ ብምሉእ መንእሰይ ኣብ ጭንቀት እዩ ተዋሒጡ ዘሎ። በዚ መንጽር ኣብ ዝሓለፈ ግዜያትሲ ብፍላይ ካብ 2018 ስጋብ ሕጂ ኣነ ዝሰምዖ ዘለኹ ማለት እዩ፣ ናይ ኣእምሮ ጸገም ገይሮም ኤርትራ ምለሱ፣ ባዕሎም በቃ ብምሕር ጭንቀት ኣብ ትሬን ኣትዉ፣ ህይወቶም መጥፍኡ፣ ይበኣሱ፣ ኣብ ዘይተደልየ ወልፍታት ይኣትዉ ኣለዉ መንእሰያትና። እዚታት ኣነ ሰምዕ ነይረ፣ ዳርጋ መብዛሕትና እውን ሰሚዕና ክንኮን ንኽእል ኢና። ግን ከም ተራ ነገር ወይ ድማ ብኡ ከም ዝተወደአ ጌርና ነቲ ዛዕባ ንዓጽዎ ኣለና፣ ወይ ድማ ብዙሕ ተገዳስነት ድሕሪ እቲ ፍጻመ ኣይንህቦን ኢና ዘለና። እዚ ግን ብኡ ይወደአን። ምኽንያቱ እቲ ስደት ኣየብቅዐን፣ እቲ መንእሰይ ገና ንዓዱ ኣይተመልሰን፣ ሓደ ጥጡሕ ባይታ ድማ ስለ ዘይተረኸበ እቲ ፍጻመ ቀጻሊ ክኸውን ግድን እዩ። ናይ ኣቤል ሓውና ዝኾነ ጭቡጥ ነገር የብሉን። ኣነ ብጣዕሚ እየ ሰንቢደ፣ ብጣዕሚ ተሰሚዑኒ። ምስ ኣዕሩኽተይ ኣጋጣሚ ንግሆ ምስ ረኣናያ ከም ገለ ኮይና፣ በርከስ ሃንደበት ኮይና፣ ጠፊኡ ተባሂሉ እንታይ ኮይኑ? ኣብ ገጻት ፌስቡክ ብገለ ገለ ዋላ ናቱ ናይ ቲክቶክ ናይ ገለ ኣካውንት ርኢና። ኣብ ናይ ቲክቶክ ኣካውንቱ ኣቲና ከባቢ ኣርባዕተ ድን ሓሙሽተ ናቱ ዝሰርሐን ናይ ውሑዳት ደቓይቕ ቪድዮታት ርኢና። እተን ደርፊ ብምሉአን ግን ትሱ ዝተጠቀመለን ብምሉአን ናይ ጭንቀት እየን ነይረን። ሓንቲ ጥዕይቲ፣ ሓንቲ ናስሓቕ ዋላ ዝሰርሐላ ቪድዮ ኣይረኸብናን። ሕጂ ኣተኣሳሲርና። ዋላ ከምኡ እውን እቲ ዘውረዳ ሰብ ከመይ ገይሩ ገሊፅዋ ነይሩ፣ እቲ መንእሰይ ዝርድአሉ ሰብ ኣይረኸበን። ክዳን ቀይሩ፣ ተመሺጡ፣ ጨጉሩ ፈሪዙ፣ ተሰቒሩ ጽቡቕ ኣሎ ማለት ኣይኮነን። ኣብ ውሽጡ ዘሎ ነገራት ዘየስተብሃልናሉ ነገር ብዙሕ ኣሎ። ከም ዝሓለፈ ዋላ ኣብ ነብሰይ ተመርኪሰስ ሓንቲ ሓጻር ቪድዮ ኣዳልየ ነይረ ብዛዕባ ናይ ስደት ገለገለ። ኣነ ሕጂ ከምዚ ክትርእዮ ከለኹም ጽቡቕ ዘለኹ ክመስል ይኽእል እዩ። ምኽንያቱ እቲ ናይ ውሽጥኻ ወይ እቲ ኣብ ውሽጥኻ ዘሎ ስምዒት ኣብ ገጽካ ኣብ ደገኻ ክረአ ኣይክእልን እዩ። ሕጂ ድማ ናይ ኣቤል ሓውና ድማ ከምኡ ከይኮነ ኣይተርፍን እዩ። ምኽንያቱ ደሓን ብሕጽር ዝበለ እንታይ ክነግረኩም እየ መሲልኩም፣ ሓደ ግዜ ሓንቲ ዘንበብኳ ንእሽተይ ጽሕፍቲ ነይራ። ክልተ ናይ እስራኤል፣ I think ጋዜጠኛታት እዮም መስለኒ፣ ንሶማል ከይዶም። ተረዲኹም? ንሶማል ከይዶም። ኣብ ሶማል ምስ ከዱ ብዝኾነ ምኽንያት እቶም ኣብኡ ዘለዉ ኣሸበርቲ ክኾኑ ይኽእሉ ንሓደ ካብቶም እስራኤላውያን ሒዞሞ። ሕጂ እዚ ጉዳይ እዚ ናብ እስራኤል በጺሑ። እስራኤላውያን ድማ ነቲ ሓደ ንኸውጽኡ ኣጽዋሮም ዓጢቖም ነፋሪት ገይሮም ሶማል ኣትዮም። ሶማል ምስ ኣተዉ ነቲ ሓደ ንኸውጽኡ ጥራይ ተዋጊኦም። ነቲ ሓደ ንኸውጽኡ ድማ ሓደ ሰብ ህይወት ከፊሉ። ካብቶም ካብ እስራኤል ንዑ ከድሕኑ ዝመጹስ ሓደ ሰብ ድማ ኣብኡስ ተሰዊኡ። ነቲ ተኣሲሩ ዝነበረ ግን ኣውጺኦሞ። እዚ እንታይ ዘረድአና? ሓደ እስራኤላዊ ዜጋ ማዕረ ክንደይ ክብረት ከም ዘለዎ በቶም ደቂ ዓዱ ክንርዳእ ንኽእል ማለት እዩ። ኤርትራውያን ግን ከምዚ ይኮነ። ስለምንታይ ከምዚ ክንኮን ከ ዘይንኽእል? ብጣዕሚ እዩ ዝገርመካ። ኦኬ፣ ስደት በቃ ሕማቕ ዕድል ኮይኑ መን ይረጊምና እንድዒ ተሰዲድና። ዳርጋ ዝበዝሐ ኤርትራዊ መንእሰይ ካብ ኣብ ኤርትራ ዘሎ ኣብ ስደት ዘሎ በዝሕ። ኣብ ኩሉ ኩርናዓት ዓለም ኬድካስ ኤርትራዊ ከይረኣኻስ ኣይትምለስን ኢኻ። ኣብ ኩሉ ኣሎ። ከምኡ ኮይኑ ክኸውን ይኽእል እዩ። ብዙሕ ኣይንግደሶን ኢና ዘለና። በቃ ከምዚ ኣጋጢሙ እዩ ወይ ከም ትዕድልቲ ድዩ ክርደካ ኣይክእልኒ፣ ጃስት ተቐቢልና ኢና። ሓደ ንእሽተይ ቆልዓ ንዓይ መፂኡ ኣብ ቅድመይ ሽጋራ ክስሕብ ዝኾነ ነገር ክገብር ንዓይስ ከምዚ ተራ ነገር ኮይኑስ በቃ ስቕ ኢለ ሓልፍ። ኣብ ከምዚ ኣቦታትና ስቕ ዝብሉ ይነበሩ፣ ንጎንሖኻ። ዝኾነ ሓላፊ መንገድስ በቃ ከም ወለድኻ ኮይኑ ስገንሐካ፣ ጸርፈካ፣ ትሕባእ፣ ዓበይቲ ተሪእኻ ሕማቕ ነገር ካብ ምግባር ትቆጠብ። ሕጂ ድማ ብዙሓት ይጠፍኡ፣ ብዙሓት ባዕሎም ነብሶም የጥፍኡ። በቃ ኣብዛ ፌስቡክ ትመጽእ፣ ኣብ ገለ ትመጽእ፣ ሪፕ ጽሒፍና፣ ዝኾነ በቃ ዘየድሊ ነገር ጽሒፍና ንወጽእ። ብኡ ግን ኣየብቅዕን እዩ። ጽባሕ ንግሆ ኣንሕና ልክዕ እቲ ህይወት እሶም ዝነብሮ ዝነበሩ ንነብሮ ኣለና። በቃ ናይ ፈጣሪ ነገር ኮይኑ ድማ ብዝኾነ ዓይነት መንገዲ ይእለዩ ኣለዉ። እቲ ንሕና ንቕጽሎ ዘለና ህይወት ድማ ብልክዕ ነቲ ናቶም ንምልኦ ኢና ዘለና። ኣብቲ ንሕና ንኸዶ ዘለና መንገዲ ድማ ኣባና፣ ኣብ ኣሕዋትና፣ ዋላ ኣብቶም ካልእ ስጋብ ሕጂ ዝኾነ ዓይነት ኣጋጣሚ ዘየጋጠመና ዘሎ ክጋጥም እዩ። ስለምንታይ ዘይንዛረበሉ? ወይ ስለምንታይ ተገዲስና ሓደ ኤርትራዊ ዜጋ ክቡር ምዃኑ ፈሊጥናስ፣ ብፍላይ እዞም ኣፍ ህዝቢ ኮይንኩም ኣብ ዝኾነ ማስ ሜድያ፣ ብፍላይ እዞም ዕብይ ዕብይ ዝበልኩም ንመንእሰይ ንሃገር ወኪልኩም ትዛረቡ ዘለኹም፣ ሓላፍነት ናይ ሓደ ኤርትራዊ፣ ናይ ውልቀ ሰብ ሓላፍነት እውን ክትወስዱ ኣለኩም። ብጥሙር ናይ ዝተኣከቡ ኣብ ሓደ ዕቁብ ተኣኪባን ኣንስትስ ነተን ኣብኣ ዘለዋ ጥራይ ኣይኮንካን ትዛረበለን። ሓንቲ ተፈልያ ዝኾነ ተጋጢምዋ ኬድካ ንዓ እውን ትሓተላ ኢኻ። ግድን ምስአን ኮላ ስለ ዘየጋጠማ ወይ ንሓንቲ ውድብ ብሓፈሻ ንዓ ጥራይ ስለ ዘየጋጠማ ተጋጢሞ ንዓ ዛረበላ፣ ሓደ ንበይኑ ተጋጢሞ ስቕ ትብል ማለት ኣይኮነን። ኤርትራዊ፣ ኤርትራ በቃ ክትበሃል ከላስ ኤርትራ ማለት መሬት ኣይኮነን። ደሓን ኤርትራውነት ህዝቢ እዩ፣ ወይ ሃገርሲ ህዝቢ እያ። መሬት ጥራይ ዝኾነ ነገር ክኾን ኣይክእልን እዩ። እቲ ህዝቢ ግን ብጥኑፍ ጥራይ ኣይኮነን ዝረአ፣ ወይ ብሓንቲ ስድራ፣ ወይ ብደቂ ኮሎኔል፣ ብደቂ ሃፍታማት፣ ብኸምኡ ጥራይ ዝልካዕ ኣይኮነን። ሓደ ንእሸይ ወዲ 1 ዓመት ቆልዓ ከማን ኤርትራዊ እንተ ደኣ ኮይኑ፣ ስለምንታይ ከምቲ ዝድለ ግቡእ ተኸታቲልና እንታይ ይኸውን ኣሎ፣ እንታይ ይገብር ኣሎስ ዘይንከታተል? ዝኾነ ተጋጢሞ ስለምንታይ ዘይንሓተሉ? ግድን ፍሉጥ ክኸውን ኣሎ? ከምኡ ማለት ኣይኮነን። ናይ ኣቤል ሓውና ንዓይ ብጣዕሚ እዩ ተንኪፉኒ ዘሎ። ሕጂ ድማ ናብቲ ቀንዲ ኣርእስቲ ክኣቱ። ኣቤል እንታይ ኣጋጢምዎ እዩ ተጎዲኡ ዘሎ? ዘይተመለሰ ሕቶ እዩ። ክጠፍእ ከሎ ሓሚሙ ድዩ ጠፊኡ? ወላ ናብ ካልእ ሃገር ክኸይድ ኢሉ ድዩ ጠፊኡ? ዝኾነ ዓይነት መብርሂ ኣይነበረን። ጃስት ጠፊኡ ጥራይ ዝብል ነይሩ። ወላ እውን መግለጽታት ኣይነበሮን። ሓሚሙ ድዩ ነይሩ? ከምዚ ተጸሊእዎ ነይሩስ ካብ ከምዚ ካብ ሆስፒታል ጠፊኡ? ወላ ኣብ ገዝኡስ ተጸሊእዎ ነይሩ ክዘውር ኢሉ ምስ ከደ ጠፊኡ? ዝኾነ ዓይነት መንገድታት መብርሂታት ኣይነበሮን። ጠፊኡ ጥራይ እያ ትብል ነይራ። ሕጂ ሎማዓንቲ ዕለት 23 ድማ ተጎዲኡ ዝብል መልእኽቲ መጺኡ። እንታይ ኮይኑ ተጎዲኡ? ወይ ንኣቤል ናብዚ ሕጂ ተጎዲእዎ ዘሎ መንገዲ ዘኸዶ ምኽንያትስ እንታይ እዩ? ሓሚሙ ድዩ ነይሩ? ዝኾነ ነገር ድዩ ጋጢሞ? ምስ ሰባት ተጎራፊጡ ነይሩ? ወይስ ባዕሉ እዩ ዝኾነ ነገር ክሳይ ገይሩ? ክትሓትሉ ኣለኩም። ክንሓትት ድማ ግድን እዩ። ክትሓትሉ ኣለኩም ጥራይ ዘይኮነስ ዋላ ንሓትት ግድን እዩ። ከምኡ ስለ ዝኾነ ድማ እዩ ዝሓትት ዘሎ። ኣቤል እንታይ እዩ ኮይኑ? ኣነ ብዙሕ እሰምዕ። ኣብ ብዙሕ ቦታ ነይረ፣ ብፍላይ ኣብ ኤርትራ፣ ኣብ ሓደ ዓዲ ጥራይ ኣይኮንኩን ዓብየና። ባሮንቱ ነይረ፣ ኣስመራ ነይረ። ኣብዚ ቀረባ ግዜ ድማ ኣብዚ ዝሰማዕኮ ክንደይ ደቂ ባሮንቱ ናይ ኣእምሮ ጭንቀት ገይሮም ካብ ዝምለሱ፣ ኣብ ዝጉድኡ ገለ ገለ። ጠንቂ ኣለዎ እዚ፣ ስለምንታይ ዘይንሓተሎም? ኤርትራውያን እዮም እዞም ሰባት እዚኦም። ካብ ብዙሕ ኩርናዓት ኤርትራ፣ ብፍላይ ካብ ኤርትራ፣ ክንደይ ኣብ መንገዲ ትሬን ዝኣትዉ ኣለዉ፣ ኣብ መንገዲ ባቡር ዝኣትዉ ኣለዉ። እንታይ ኮይኖም? ግድን ንሱ ከማይ ገይሩ ሓሊፋ እታ ፍጻመ እቲኣ ብድሕሪ ሕጂ ኣይትቕጽልን ማለት ኣይኮነን። ምናልባት ነቶም ኣብ ክወጽዎ ዘይክእሉ ጭንቀት ኣትዮም ዘለዉ ሓደ መንገዲ እውን ፈጢሩሎም ዘሎ ኮይኑ ተሰሚዖም ብተደጋጋሚ ክገብርዎ ይኽእሉ እዮም። እንድዒ ብጣዕሚ ሕማቕ ኣጋጣሚ። እዚኣ ግን ኣነ ክትምለሰለይ ደልየ ኣለኹ። ኣቤልሲ እንታይ እዩ ኮይኑ? ኣቤል ዝነበሮ ሃዋህው ከመይ እዩ? ኣብቲ መግለጺ መጀመርታ ኣቤል ጠፊኡ ዝብል ኣውጺኦሞ ነበሩ ዕለት 16፣ ዋላ እቶም ሆላንዳውያን እውን ኣውጺኦሞ ነይሮም እዮም መስለኒ። ኣብ ገዛ ጥራይ ተዓጽዩ ተጋጢምዎ፣ ምናልባት እቲ መልእኽቲ ሓበሻ ኣመሓላሊፎሞ ነይሮም እንተኾይኖም ዝኾነ ክሳይ ክትገብር ትኽእል ኢኻ። እቶም ዓዲ እንተ ደኣ ኣመሓላሊፎሞ ግን ገዝኡ ኣትዮም ፈቲሾም ስለ ዝሰኣንዎ እውን ዘርጊሖሞ ኣለዉ። ገዝኡ ከይደለዩ ኣብ ገዝኡ ከይዶም ዋላ መፍትሕ ተዓጽዩ ሰይሮም ከይኣተዉ ኣቤል ኣበይ ከይዱ ኣይብሉን። የዕሩኽቱ ኣበይ ኣለኹም ንኣቤል? እንታይ ኮይኑ? ኣብ ከመይ ዓይነት ሃዋህው ነይሩ? ስለምንታይ ዘይትሓቱ? ኣነ ኣብዚ ስዊስ በይነይ ኣይኮንኩን ዝነብር ዘለኹ። የዕሩኽቲ ኣለዉኒ። ምናልባት እውን በይነይ ከይደ ዝሓድረሉ ግዜያት ክህልወኒ ይኽእል እዩ። የዕሩኽተይ ግን ደሃየይ ግድን እዮም ዝገብሩ። ናበይ ከይደ፣ እንታይ ገይረ ክመጽእ እየ፣ ናበይ ክኸይድ እውን ይፈልጡ እዮም፣ ይነግሮም እየ። ኩላትና እውን ንፋለጥ ኢና። ኣብ ዝኾነ ዕርክነት እውን ግድን ዘሎ እዩ። ክትፈላለ ከለኻስ ትምህርቲ ኣለኒ ኢሉ ዋላ እንተ ደኣ ከይዱ፣ ካብታ ክመጽእ እየ ዝበለካ መዓልቲ ተደንጉዩ፣ ብደቂ ክላሱ ድዩ ብደቂ ገዝኡ? ኣብዚ ኤውሮጳስ ዳርጋ ብምልኣናስ ናይ በይንና ንውንኖ ገዛ የብልናን። ዋላ ገዛ ክትካረ ተኾይንካስ ኣብ ታሕቲ ሰባት ኣለዉ፣ ጎረቤትካ ምሳኻ ኣለዉ፣ ካልእ ካልእ ቋንቋታት ዝዛረቡ ክኾኑ ይኽእሉ፣ ዋላ ኤርትራውያን ገለ። ስለምንታይ ብፍላይ እቶም ኣዕሩኽቱ ኩነታት ኣቤል ከመይ ነይሩ? ይጭነቕ ድዩ ነይሩ? ዋላ እንታይ ኣጋጢምዎ ነይሩ? ዝተጠማመትዎ ሰባት ነይሮም ድዮም? ምናልባት እውን እቶም ዓዲ ዝኾነ ገይሮም ክኾኑ ይኽእሉ እዮም። በርከስ ብዙሕ ኢና ንርኢ። የዕሩኽቱ ክትሓትሉ ኣለኩም። እዚኣ መልሲ እዚኣ ድማ ብምሉኣ ናይ ኤርትራውያን ክትምልከተና እያ፣ ክትነግሩና ኣለኩም። ካልኣይ ከምቲ ዓንቶይ ገሊጸልኩም ነበርኩ፣ ኣብታ ናይ ኣቤል ቲክቶክ ኣቲና ቸክ ምስ ገበርና፣ እተን ተጠቂምለን ዝነበረ ደርፍታት ብምሉእ ናይ ጭንቀት እየን። እዚ ሰብ እዚ ኣብ ውሽጡ ዝኾነ ዓይነት ርግኣት ከም ዘይነበሮ እውን በዚ መልክዕ ክንግንዘብ ንኽእል ኢና። ትንቢሉ ክነስምዐኩም ኢና። ራክቢዱኒ እንዳማረርኩ ጥዕና ዘይብሉ ምስ ረኣኹ ኣጸናኒዐያ ንነብሰይ ኣረጋጊዐዮ መንፈሰይ። ዓቕሊ ጥራሕ እምበር ክብሉ ሰምዕ ነይረ ጥዑም መልክዐይ ንውሽጠይ መን ይፈልጦ፣ ሕማመይ መን ይፈልጦ፣ ጸገመይ መን ይፈልጦ፣ ስለይ ንመን ይዓጦ፣ እከለ እንታይ ሓበጦ። ነዚ ስደት ከርተት ውርደት ሕስረት ምረት ኣቲ ማማይ ጠንጢነዮ ክመጽእ እየ ምስ መሪር ናፍቖት ኣቲ ማማይ። ከምቲ ዝመስለኒ ዝጠዓመት ዓለም ስኒት እዩ ፍቕሪ ብዘይክእል ዓለም ንዝህውኸኒ ዝኸላኒ ሰላም ትዕግስቲ ሓይለይ ስቕ ኢልካ ምጽማም። ሪኢኹሞ እንዶ? ንስኻትኩም እውን ኣብ ከመይ ዓይነት ሃዋሁ ነይሩ በዚ መንገዲ እዚ ክትርድኡ ትኽእሉ ኢኹም መስለኒ። እዚ ሰብ እዚ ርጉእ ህይወት ትመርሕ ከም ዘይነበረ ርዱእ እዩ። ካልእ ተተረፈ ስደት ኣጽሊእዎ ከም ዝነበረስ ኣብሪሂልና ኣሎ ማለት እዩ። ምናልባት ስድርኡ ፈሊጦም ክኾኑ ይኽእሉ እዮም። ምኽንያቱ ኣብ ገጻት ፌስቡክ ስለ ዝወጸ ካልኦት ቤተሰብ ገለ ብፍላይ ናይ ቀረባ ኣዝማድ ዘይፈለጥኩም ነይርኩም እንተኾይንኩም ሃንደበታዊ ክኾነኩም ስለ ዝኽእል ብልቢ ይቕሬታ። እዚ ግን ናይ ቤተሰብ ናይ ስድራ ኣቤል ገለ ጥራይ ዛዕባ ስለ ዘይኮነ ናይ ብምሉእ ኤርትራዊ ስለ ዝኾነ ክንዛረበሉ ናይ ግድን እዩ። ነዚ ህይወት እዚ ወይ ነዚ መንእሰይ ዘሕልፎ ዘሎ ጭንቀት እዞም ንመንእሰይ ወኪሎም ዝኾነ ወኪሎም ኣብ ዝኾነ በቃ ገጻት ናይ ሜድያ ዘዳልዉ ዘለዉ ዝዛረቡ ዘለዉ ዋላ ብሓፈሻ ደሓን ዋላ ወነንቲ ዓበይቲ ቻነላት ኣብ ከምዚ ከም ዝጋጥሙ ዋላ ጋዜጠኛታት ገለ ነዚ ጉዳይ ዘይፈልጥዎ ኣይኮኑ፣ ዘይፈልጥዎ ኣይኮኑ፣ ክዛረብሉ ስለ ዘይደለዩ ጥራይ። ካልእ ምኽንያት ዋላ ሓንቲ የለን። ኣነ ካብዚኣ ንገዛ ዋላ ደሓን ናይ ፍርቂ ሰዓት መንገዲ ተዳልኒ ንገዛ ንኸድኩ ከለኹ ኣብ ቅድመይ ብዙሓት ኤርትራውያን እንታይ ክገብሩ ይሪኦም ኣነስ ይፈልጦ እየ። ክዛረብሉ ተዘይደልየ ጥራይ ማለት እዩ። ኣብ ዝኾነ ስቴሽን መስተ እናሰተዩ ሽጋራ እናሰሓቡ ገለገለ ክሪኦም ከለኹ ደስ ኢልዎም ማለት ኣይኮነን። ኩሉ እኮ ይምነወካ እዩ። በቃ እቲ ህይወቶም ግን ጭንቀት ከም ዘለዎ ሕማቅ ከም ዘለዎ ሲ ኣነስ ርድእኒ። ስለምንታይ እሞ ወፂኤ ዘይዛረበሎም? ኦኬ ሓራይ ምሻሉ ኣብ ነብስኻ እንድሕር መፂካ ዝኾነ ነገር ወፂእኻ ንክትዛረበሉ ገለገለ ብዙሕ ኣድላይነት የብሉን። ዋላ እውን ብሓፈሻ ኩላትካ ዝኾነ ነገር ተጋጢሙካ ዳጉየኻ ናብ ፌስቡክ፣ ናብ ዩቲዩብ ገለ ገለ ክትከይድ የጽልኣካ ክኸውን ይኽእል። ግን እቶም ውክልና ክንሕዝ ንኽእል ሰባት፣ እቶም ዕብይ ዕብይ ዝበሉ፣ ካልተተረፈ ኣድማዕነት ዘለዎም፣ እዚ ናይ ዝኾነ ደሓን በቃ ብሕጽር ዝበለሲ ኣብ ጀኔቫ ምትእኽኻብ ይግበር፣ ኣብ ጥልያን ዶ፣ ኣብ ገለ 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 ዶ፣ እቲኦም ነቲ መደብ ዘዳልዉ ውክልና ናይቲ ህዝቢ ሒዞም እዮም ዘዳልዉ ዘለዉ። ምጹ ጥራይ ዘይኮነስ፣ ኬድካ ባዕልኻ ኸ በቲ ናይ ዞባ ካንቶን ገለ ዝበሃል በዚ ዓዲ በቲ ናይ ዞባ መንገድኻ እቲ መንእሰይስ ኣብ ከመይ ዓይነት ህይወት ኣሎ? ኣብ ሓደ ዞባስ ዝኾነ ዓይነት ከምዚ ማሕበር ከምዚ ዓይነት ምሻሉ ከምኡ ኣዳልዮምሲ ነቲ መንእሰይ እንታይ ይኾን ኣሎስ ዘይርድኡሉ። እዚኦም ሕጂ ዝዛረቡ ዘለዉ እኮ ሃገር እኮ ብዘይ ሓደ መንእሰይ ዝኾነ ነገር ከምዘይትኾን ይፈልጡ እዮም። ግን እንታይ እዩ ኣይርደኣካን እዩ። ረብሓ ጥራይ ኢና ንብሎ ንኽእል። ረብሓ እዩ በቃ ረብሓ። ምናልባት እዛ ቪድዮ እዚኣ ኣብ ዩቲዩብ ዝእትዋ ዘለኹ ደሓን ዝኾኑ ሰዓብቲ ስለ ዘለኹማ ጥራይ ዝእትዋ ዘለኹ። ካብ ፌስቡክ ኢትያ ዝከታተላ ሰብ ኣብዛ ዩቲዩብ ኢትያ፣ ብፍላይ ኣብዛ ቻነል እዚኣ ኢትያ፣ ኣብዛ ናተይ ማለት እዩ፣ ዝከታተልዋ ሰባት ስለ ዝበዝሑ እየ ዝእትዋ ዘለኹ። ብዙሓት ሰባት ግን ነዚ ዛዕባታት እዚ ከም ረብሓ ጥራይ እምበር ተገዲሶም ዝኾነ ነገር በቃ መልእኽቲ ከመሓላልፉ ክምህሩ ኢሎም ዘይመጹ ሰባት ብዙሓት ክህልዉ ይኽእሉ እዮም። ምናልባት ከም ምንእኣስ ገለ ገለ ከይከውን። እዚኣ ግን እብለኩም ኣለኹ፣ ረብሓ ጥራይ እዩ። ኣነ ሕጂ ከምዚ ኢለ እዛረብ ኣለኹስ በዚኣ እናኸድኩ ከለኹ ዝኾነ ሓደ ኤርትራዊ ዜጋ ሕማቕ ኣጋጢምዎ ርእየስ ሸለል ኢለ ስሒቐዮ ክኸይድ? በታ ዓቕመይ በታ ነቲ ህዝቢ ከብጽሐሉ ዝኽእል መንገዲ ግን በዚኣ ገይረ ከመሓላልፈልኩም እየ። ኣገዳሲ ተኾይኑ ማለት እዩ። ኩሉ የገድሰና እዩ። ናይ ኣሕዋትና እዩ፣ ናይ ኤርትራውያን። ኣነ ማለት ንስኹም፣ ንስኹም ማለት ኣነ። ንስኹም ዝኾነ ተጋጢሙኩም ክዛረበልኩም ናይ ግድን። ካልእ ክብል ደልየ ዘለኹ ድማ ናይ ኣቤል ኣርእስቲ ንኹሉ ከልዕለልና ወይ ድማ ኣብዚ ሕጂ ሰዓት ኣጋጢሙ ዘሎ ስለ ዝኾነ ደኣ እምበር ብዙሓት ኤርትራውያን ከምዚ ዓይነት ኣጋጣሚ፣ ከምዚ ዓይነት ህይወት ወይ ኣብ ከምዚ ዓይነት ሕማቕ ናይ ህይወት በቃ ገጻት ኣብ ገለ ገለ ዝኣትዉ ህይወቶም ዘጥፍኡ ገለ ብዙሓት እዮም ዘለዉ። ከምቲ ዝበልኩኹም ብቐረባ ንዝፈልጦ ሓደ ሓወይሲ ናይ ኣእምሮ ጭንቀት ገይሩስ ካብዛ ዓዲ ካብ ኤውሮጳስ ተመሊሱ ሰሚዐ። በኹሪ ኣይኮነን፣ ጃስት እሱ ስለ ዝፈልጦ ወዲ ዓዲ ስለ ዝኾነ ጥራይ። ብዙሓት ኤርትራውያን ግን ከምዚ ኣለዉ። ሎማዓንቲ እዚ ኣብዚ ግዜ እዚ ዓለም ተራኢቓ ዳርጋ ኣብ ሓንቲ ቁሸት እያ ተጠርኒፋ ዘላ። ኣብ ገጻት ፌስቡክስ ኣብ ብምሉኡ ኩርናዕ ኤርትራዊ እንታይ ይረክብ ኣሎስ ክንርኢ ንኽእል ኢና። ኩሉ ድማ ንከታተሎ ኢና። ስደት ዲና ከም ትዕድልቲ ወሲድናዮ ኮይና? ወይ እቲ ኣብ ኣሕዋትና ዝወርድ ነገር ዲና ከም ትዕድልቲ ወሲድናዮ? ተስተብህሉ ዶ? ኣብ ስደት ካብ ንወጽእ ንሕናሲ ካብቶም ኣብዚ ኤውሮጳ ምስ መጹ ኣብ ስደት ካብ ዝመጹ ዝውለዱሲ እቶም ኣብ ስደት ምስ ወጸና ንሞት ኢና ንበዝሕ። ንጸንት ኢና ዘለና። ደሓን ዋላ በቲ ኤርትራውነት እሞ ንግደፎ። ንስለ ነገሩ ኸ እቲ ሰብ ከ እንታይ ቁሩብ ምሻሎ? እቲ ሰብኣውነት ዝበሃልስ ኣበይ ጠፊኡ? ካብ ሱዳን እሞ ንጀምር ደሓን። ሱዳን ኢትዮጵያ እሞ ንጀምር። እቲ ካብ ኤርትራ ውጽእ ምስ በልና ዘጋጥመና፣ ብፍላይ ኣብ መንእሰያት ዘጋጥም ዘሎ ነገራት እሞ ንጀምር። መጭወይቲ፣ በቃ መቕተልቲ፣ ማሕረድቲ፣ ምጥሓል፣ ኣብ ሰሃራ ሓደ ወድቕ ገዲፍካዮ ምኻድ። ነብሰይ ይጥዓመኒ ኮይኑ። ንስለ ነብስና ጥራይ ኮይና ንነብር ዘለና። ብዙሕ ግዜ ሲ ዝራይ ዓይኒ ራስ ዳርጋ በቃ ኣብ መዓልቲ ግድን እዩ፣ ኣብ መዓልታውስ በቃ ግድን እዩ ዝመጽእ። መዓልታውስ ግድን ኢና ንሪኦ። እዚ ብፍላይ ኣብ መንእሰያት፣ ብፍላይ ኣብዚ ኤውሮጳ ዝወርድ ዘሎ ስለምንታይ ኢኹም ክዛረቡ ዘይትኽእሉ ዘለኹም? እንታይ እዩ እቲ ጸገም? ጸገም እንድሕር ሃልዩ ኮይኑሲ፣ ከምዚ ጸገም ኣሎ፣ በቃ ንሕናስ ክንዛረብ ኣይንኽእል ኢና ዘይትብሉ። ስቕ እኮ ዝኾነ ነገር ኣይኮነን። በቃ ስቕታስ ባዶ፣ በቃ መልሲ ይኮነ፣ ሕቶ ይኮነ፣ ዝኾነ ነገር ኣይኮነን። መመኽነይታ እውን ኣይኮነን። እቲ ጸገምስ እንታይ እዩ? ኣነስ ኣብዛ ቀረባ ግዜ እቲያ ዝነበርኩ ቪድዮ ሲ ብዙሓት፣ ብዙሓት፣ ብዙሓት በቃ ካብ ኣፍሪቃ፣ ካብ ኣሜሪካ፣ ካብዚ ዓዲ ገለ ማዕረ ብዕድመስ ክሳብ ካባይ ዝንእሱ ሰባት ደዊሎምለይ በቃ ተስፋ ቡኒ፣ የረጋግኡኒ፣ ካልእ ከም ዘሎ ነግሩኒ ገለ ገለ ብጣዕሚ ተሓጒሰ። ግን እዚ መዓስ ኮይኑ መሲልኩም? ኣነ ናብ እቲ ኣነ ዘለኹ ህይወትሲ ናብ ሜዳ ምስ ኣውጽእክዎ ኮይኑ። ምናልባት ናብዚ ከየብጻሕኩነስ እቲ ጭንቀት ከቢድንስ ባዕለይ ህይወተይ ምስ ኣጥፋእኩ እንታይ ይኸውን? ወላ ሓንቲ ነገር። በቃ ከምዚ ኮይኑ ነይሩ፣ ከምዚ ኮይኑ፣ ከምዚ ኮይኑ ሞይቱ እያ ክትከውን፣ ወላ ሓንቲ ነገር ዘይብላ ማለት እዩ። ተስፋ ንወዲ ሰብሲ የንብሮ እዩ። ኩሉ ህዝቢ ዓለምስ ብተስፋ እዩ ዝነብር። ወላ ሓደ ክዕወት ኢሉ ዝኣምን ሰብሲ ተስፋ ጥራይ ዘንብሮ እምበር ክዕወት ከም ዝኾነ ኣብ ፊቱ ዝሪኦ ነገር ወላ ሓንቲ ነገር የለን። ተስፋ ትቦ፣ ሞራል ትቦ፣ ኣጆኻ ትብሎ፣ ከም ዝወግሕ ትነግሮ። ካብ ኤርትራስ ካባይ ጀሚርካ ኣነሲ ኣብ ንኡስ ዕድመ እየ ወፂአ። ንገዛእ ርእሰይስ ባዕለይ ሓሲበ መርሚረ ዘእትዎን ዘውፀን ፈሊጠ ከመሓድር ዝኽእል ሰብ ከይኮንኩ ከለኹ እየ ወፂአ። ስለዚ ድማ ኣነ ኣብ ህይወተይስ ብዙሕ ነገር ገጢሙኒ። ኣብ ወልፍታት ዶ በቃ ኣብቲ ናይ መስተ፣ ናይ ሽጋራ፣ ናይ ቱምባኾ፣ ናይ ገለገለ ህይወትስ ወዲቓ። ይፈልጥ ኣይነበርኩን። ኣነ በቃ ከምኡ እዩ ህይወት ጥዑም ዝመስለካ። እሱ ምስ ዓበኻስ በቃ እቲ ክትገብሮ ትኽእል ነገርስ እሱ ጥራይ ዝመስለካ። ገና ኣይለበምካን፣ ኣይተማሃርካን። እቲ ህይወት ብጣዕሚ እዩ ፈታኒ። ከምዚ ኢሎም ከለዉ ናብ ኤውሮጳ መጹ። ኣብዚ ኤውሮጳ ከ ካልእ ካልእ ነገር ኣሎ። ሓሸሽ ይስሕቡ፣ ገለ ገብሩ፣ ገለ ገብሩ። ምስ ስድራኻስ ወደይ ደሓን ተባኢስካ ከማን እዘር ኢልካ የተዓረቑኻ ገለ ገለ። ኣብዚ ተባኢስካ ወላ ሓንቲ መን ኢኻ ዝብለካ የለ፣ ገለ ዝገብረካ የለ። ክኣስሩኻ እዮም ትጠፍእ። ክንደይ ኤርትራዊ ኣብ ቤት ማእሰርቲ ዘሎ ኣብዚ ኤውሮጳ። እዚ ዝኾነ ሰብ ተዛሪብሉ ሰሚዐ ኣይፈልጥን እየ። ብዝኾነ ነገር ዝኾነ የጋጥሞ ይጠፍእ፣ ዝሓተሉ ሰብ የለን። ከምዚ ናይ ኤርትራ ኣይኮነን። ኬድካ ንኽትሓትት ንስኻ እውን ትፈርሕ። ኣበየናይ እስሪ ቤት ወሲዶሞስ ኣይትፈልጥን ኢኻ። እዚ ዝፈልጦ ብዙሕ ክህሉ ይኽእል እዩ፣ ወፂኡ ዝተዛረበሉ ሰብ ግን የለን። ክቡራት ኣሕዋት፣ ክሳይ ከይነውሕ ተገዲስና ብዛዕባ ሓደ ኤርትራዊ ክንሓትት መሰል ናይ ኩሉ ኤርትራዊ እዩ። በቃ ኣነ እንታይ ይኸውን ኣለኹ ንዓይ ክትሓቱንስ ተደናገፅቲ ኮይንኩም ዘይኮንኩም ወይ ድማ ዝኾነ ኮይንኩም ዘይኮንኩምስ ግቡእኩም እዩ። በቃ ኣነ ከምዚ ኢለ ንሓውና ኣቤል እንታይ ኮይኑ ዝብል ዘለኹ ግቡእ ስለ ዝኾነ እምበር ዝኾነ ዓይነት በቃ ፍሉይነት ሃልዩኒ ኣይኮነን። ከምዚ ብዙሕ ግዜ ዝቐርብ ንሓደ ተዋሳኢ፣ ደራፊ፣ ፍሉይ ክእለት ዘለዎ ኣብ ሜዳ ኣቕሪብካ ምስ ህዝቢ ምልላይ ገለገለ፣ እቲ ተራ ሰብ ከ፣ እቲ ተራ ሰብ ዘሕልፎ ዘሎ ጭንቀት ከ፣ ነቲ ተራ ሰብሲ መደብ ፈሊኻስ በቃ ናይ ተስፋ፣ ናይ ሞራል፣ ናይ ሓገዝ ዝኾነ ዓይነት መልእኽቲ ክተመሓላልፈሉ ትኽእል መደብ ምኽፋት ከ ኣበይ ከይድና? ኣብዚ ግዜ እዚ ካብቲ ሓደ ደሓን ስነ ጥበባዊ ዘለዎ ዓይነት ህይወት፣ እቲ ተራ ሰብ ዘለዎ ህይወት ተኸፍእ። ወላ ክትመሃር እንተ ደኣ ደሊኻ እውን ኣብቲ ተራ ሰብ ዘሎ ትምህርቲ እዩ ዝበልጽ። ስለምንታይ ዘይንግደሰሎም? ብፍላይ መንእሰያት፣ መንእሰያት እንታይ ኮይኖም ይጠፍኡ ኣለዉ፣ እንታይ ይኾኑ ኣለዉስ፣ እንታይ ኮንኩም ከምኡ ዘይትብሉ? ስለምንታይ ዘይትሓቱ? ኣቤል እንታይ ኮይንና ስጋብ ሕጂ ንርእሰይ በቃ ዘይመለስኩላ ሕቶ እዩ። ዝኾነ መግለጺ ድማ ናብ ህዝቢ ኣይወፀን። እዚ ሕቶ ናይ ኩላትና እዩ ክቡራት ኣሕዋት። ተገዲስና ድማ እዚ ዓይነት መደብ ክንሕዞ ናይ ኩላትና ሓላፍነት እዩ፣ መሰልና እዩ። ዝኾነ ኤርትራዊ ዜጋ ሓደ ሰብ ክጸፍዖ ጸኒሕና፣ ሓደ ኤርትራዊ ዜጋ ዋላ ሓደ ወደ ካልእ ዜጋ ስለምንታይ ዘይሓተሉ? ኤርትራዊ እዩ። ስለምንታይ ዘይንዛረበሉ? ከምዛ ክነግረኩም ጸናሕኩ ናይ እስራኤል ሲ ኣባና ከምኡ እንተዝህሉ ነይሩ እንደ ከምኡ ግን የለን። ስለ ዝኾነ ድማ ኤርትራዊ ንሪኦ ኣለና ብኩሉ ፋሕፋሕ ኢሉ ዝእክቦ ስኢኑ። I don't know። ብዝኾነ ከምዛ ዝብለኩም እዚ ሕቶ እዚ ክምለሰልና ንደሊ ኢና። ከም ሓሳብ ዳ ኢና ናይ ወይ ድማ ሎማዓንቲ ስለ ዘጋጥም ዘሎ ኢና ናይ ኣቤል ኣምፂና። ናይ ብዙሓት ኣሕዋትና ኣሎ። ንኣቤል ሓውና መንግስተ ሰማይ ዋርሶ፣ ንቤተሰብ ፈተውቲ ጽንዓት ሃብ፣ ህዝቢ ኤርትራ እውን ጽንዓት ሃበካ፣ ይሃብካ። ናይቶም ካልኦት ኣሕዋትና እውን ትፈልጥዎ ነገር ተሊኩም ነቲ ህዝቢ ንገርዎ። እቲ ህዝቢ፣ እቲ ኣታ ትሰምዕ ዘለኻ ህዝቢ ድማ ምስማዕ ጥራይ ኣይኮነን። እዚ ኩሉ ክበሃል ዝጸንሐ ኣብ ከባቢኻ ኣሎ። ኣብ ኣዕሩኽትኻ ዘጋጥም ዘሎ፣ ኣብ ትፈልጦም፣ ኣብቲ ንስኻ ዘለኻዮ ዞባ ዘለዉ ወይ ኣብቲ ንስኻ ዘለኻዮ ሃገራት ዘለዉ እዩ እዚ። ሰሚዕኻ መሻኪን ጽሒፍካ ኮመንት ላይክ ጌርካ ናይ ምኻድ ጥራይ ኣይኮነን። ሕተተሎም። ዋላ ምሕታት ተሸጊርካ የዕሩኽትኻ ግበሮም በቃ። ኣብ ከምኡ ዓይነት ህይወት ከይወድቁስ በቃ ኣማኽሮም የዕልሎም ጸግዒ ኩኖም። ኩላትና ኤርትራውያን በቃ ንተሓቋቆፍ። ወዲኤ ኣለኹ ክቡራት ኣሕዋት። የቐንየለይ።